ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እታ ደሓን ደለኹም? እስኪ በሉ፣ ከምቲ ልሙድ ከኣ መጺናኩም ኣለና። ኣቐዲምና ይቕረታ እንዳሓተትና ኢና፣ ቁሩብ ጥፍእ ኢልና ቀኒና፣ ናይ ነገር ዝኾነ ኣክቲቪቲ ስለ ዝነበረና እዩ፣ ካልእ ኣይኮነን። ባክ ቱ ኖርማል ሓበሻ ኤዱኬሽን ኣሕዋት፣ ቋዕ ደሓን ጸናሕኩም። ኣይ ኖው ብዙሓት እንታይ ደኣ ተረኺቡ ኢልኩም ብዙሓት ቴክስት ገይርኩምላ ወይ እውን ፌስቡክ ጽሒፍኩምላ ኢኹም እሞ ኣለና፣ ምስግና ኣምላኽ ኣለና። ቁሩብ ሓደ ሓደ ነገራት ስለ ዝጸንሓና እዩ፣ ካልእ ኣይኮነን። ተመሊስና ኣለና ከምቲ ልሙድ ሓበሻ ኤዱኬሽን። ሎማዓንቲ ቁሩብ ትሕዝቶ ኣብ ናይ ምውድዳር እዩ ክህልወና። ጥፍእ ኢልና ስለ ዝቐነና፣ ቀጻሊ ከምቲ ንቡር ከኣ ክንመጽእ ኢና። እዚ ንግዚኡ ናይ ምሸት እዩ ተቐይሩ ዘሎ። እስኪ ከምቲ ልሙድ ኣሕዋት፣ ምስ መዳ ንእሽተይ መሰጋገሪ ሙዚቃ ክንገብር ክሳብ ትእከቡ። እሺ፣ ታንክ ዩ። ኣይ ምሳኹም ኮይነ ዝወደቀልኪለ፣ ኣይ ስደተይ ዘይረ እዛ ነብሰይ ክኢለ፣ ሻቕሎት ከይኣኽለኒ ናፍቖትኩም ከይረ፣ ናተጸበኹምንስ ተጸባይ ኮይነ። ሕሱም ዝፈጠሮ ሕሰም ኣርኪቡላ፣ ውሉድ ምስ ወላዲ ማዕዶ ማዕዶ ኮይኑ፣ ናትና ግዜ ኣለና ከምዚ ዘመንና ዶ፣ ሕሱምን ሕሰምን ኣውዲቕና ክንሓስብ። ሓላይ ገዛ ሰጣሪ፣ ኣቦይ መምህር ፍቕሪ፣ ዘይተጸበናዮ ኮይኑስ ስኢንካ ዘብሪ። ይዝክሮሞ ባህግኻ ተስፋይ ክትብለኒ፣ ተስፋይ ኮንካየን ኢሉስ ውሽጠይ ሓቂኑ። ብርሃነይ ፋኑስ ገዛ ዘይጎዳ ፍቕርኺ፣ ቅጅል ቅጅል እናበልኪ ሰላም ከሊእክኒ። ጭርውርው ደይላኽትኪ ማማ ሙገዛና፣ ኣደየ ኣደ ፍቕሪ ከኣልነ በሊ። ይግብኣና ድዩ ነዚ ዘለናዮ? ደሓን ግን፣ ደሓን ግን ኩሉ ግዜ ኣለዮ። ይንዋሕ ይሕጸር ግዜ ኣብና ግዜ ኣለና። ከም ንመን ኣለዎ ፈጣሪና ኣለና። ኣሎ ብዙሕ ኣሎ ውሽጠይ ዘሳጥየኒ፣ ዘይደገፍኩኹም ይሓምም ደገፍ እናለኒ። ወሊድኩም ዘይትልእክሉ ደሊኹም ዘይትረኽብሉ፣ ሕመኒ ዘሎ ኩሉ ብጥቕልሉ። ንፉቕ ንፉቕ ፍቕፍቕ ንፉቕ እንደ ብለኩም ወይ ዘይመፀሉ ጨካን ፍርዲ ሒዙኒ እምበር፣ ናፍቖት ምሻቕሎት ኮይኑ ኣሎ ከም ዘይንእሎ። ኣኻእሎ ሃበና እሞ ካሰኣኖ፣ ኣነ ክለኣኸኩም ክትሕንቅቑ ንስኹም። ይመጽእ ኣሎ ግዜ ሕጂ ንበር ክድጽምን። ዑፈይ ብረሪ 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 ኣብ ገበላ ናብ ዕለቲ። ኣጆኹም በሉለይ ወሊዶም ዘይለኣኹ፣ ኣጆኻ ዝብል ምለስለይ። ዑፈይ ብረሪ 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 ኣብቲ ዳዕሮና ዕለቲ። ኣለኹ በሉለይ ሃለዋተይ ዝደሊ፣ ሃለዋታ ምለስለይ። ዑፈይ ብረሪ ተስፋ ሒዝክሎም ተስፋ ሃብኒ ምለሲ። ንፉቕ ፍቕሪ ንፉቕ እንደረብለኩም ወየ ዘይመፀሉ ጨካን ፍርዲ ሒዝኒ እምበር ኣብ ፍቕሪ ምሻቕሎት ኮይኑ ኣሎ ከም ዘይንእሎ ኣኻእለ ሃበና ንዕኡ እሞ ኣሰኣሎ ኣነ ክለኣኸኩም ከተሕንቅቑ ንስኹም ይመፅእ ኣሎ ግዜ ሕጂ ንበል ክድፅምን። ዑፈይ ብረሪ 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 ኣብ ገበላና ዕለቢ ኣጆኹም በልለይ ወሊዶም ዘይለኣኹ ኣጆኻ ዝብል ምለስለይ። ዑፈይ ብረሪ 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 ኣብቲ ዳዕሮና ዕለቢ ኣለኹ በልለይ ሃለዋተይ ዝደሊ ሃለዋታ ምለስለይ። ዑፈይ ብረሪ ተስፋ ሒዝኩሎም ተስፋ ሃብኒ ምለሲ። Wow, wow, wow. Thank you, thank you, thank you, thank you. Yeah. ከመይ ትኾኑ? Thank you, ሮቤላ፣ ኩልኹም፣ HGBS፣ and then መሓሪ፣ ሙሉእ ኣሕዋት መፂና ኣለና። መፂና ኣለና፣ ጥፍእፍእ ኢልና ቀኒና። ወል፣ ሎማዓንቲ ሕፅር ዝበለ ንእሽተይ መብርሂ ኢና ክንመሃር ኣሕዋት። እንታይ እዩ ኣብ ምውድዳር ናይ ስታክ ዘሎ ኢና ክንመሃር። ከመይ ጌርና ኢና ነወዳድረን? ስቕ ኢልና እንዳ ኢንቨስት ንገብር ኣብ ስታክ ኣሕዋት። ኩሉ ሻዕ ምስቲ ሓደ ሓደ ንብሎ ኣለዎ ነገራት እንታይ ኢና ንብል? ኩሉ ሻዕ እቲ ኒውስ፣ ዕለታዊ ዜና፣ ዕለታዊ ዜና፣ እቲ ማይክሮ ኢኮኖሚክስ ማለት እዩ። ማይክሮ ኢኮኖሚክስ ስፔሻሊ ምስ ኢንፍሌሽን ዝተኣሰር ዕለታዊ ዜና፣ ዕለታዊ ዜና ኣገዳሲ እዩ ንስታክ ኢና ኢልና። ስለዚ ካብኡ ናብኡ ከዓ እንታይ ኢና ከመይ ጌርና ክነወዳድረን ንኽእል፣ ስታካት ክንመርፀን ንኽእል፣ ብምንታይ ኢና ንመርፀን እውን ኣብኡ ኢና ንእሽተይ ክንርኢ። ሶ ሸር ክገብረልኩም እየ ኩሉ ሻዕ እንድሕር ዝከኣል ኮይኑ ኣብ ኮምፒውተርኩም፣ ያሁ ፋይናንስ ኢና ክንወዳደር። ምስ ያሁ ፋይናንስ ዘሎ ከመይ ጌርና ኢና ሓንቲ ስታክ the same sector እንድሕር ኮይነ ነወዳድር ንሱ እዩ። ስለዚ ከምቲ ልሙድ ሓበሻ ኤዱኬሽን ተመሊስና ኣለና ናብቲ ንቡር ስራሕና። ምሸት ምሸት ንግዜኡ ክነመሓላልፋ ኢና፣ ካብኡ ክንምለስ ኢና ድሕሪ ክልተ ሰሙን ኣከባቢ ናብ ናይ ቀትሪ ክነምፅኦ ኢና ማለት እዩ። Alright, let's back to our normal. So ኩሉ ሻዕ እዚኣ ሸር ተልየ ክሪኤ ኣብ መወዳእታ ህልወኒ እዩ ናይ ስታክ እንታይ ይመስል ኣሎ፣ ከመይ ፕሮፊቱ ናበይ ገፅና ንኸይድ ኣለና ከዓ ስለ ዘለና ናብኡ ክንመፅእ ኢና። Let me just make sure that I am live ምህላወይ ከረጋግፅ። Okay, so ኣሕዋት፣ ያሁ ፋይናንስ፣ just simple ያሁ ፋይናንስ ስታክ ሰርች ትገብሩ። ስለዚ ኣብ ያሁ ፋይናንስ እዚ ኩሉ ኒውስ ኣብዚ እዩ ዝመፅእ። ኣብዚ በሎ ዋላ CNBC በሎ ኣብዚ ንህለኩም እንታይ እዩ ብዛዕባ እዚ ኢንዲቴል ብዙሕ ከተንብቡ ትኽእልኹም ኣክቹዋሊ። ስለዚ ኣብዚኣ ሲምፕል ክንፅሒፍና ንኣብነት እንታይ ክንጅምራ ኢና መስልኩም? ኤንቪዲያ ክንጅምር ኢና ማለት እዩ። ኤንቪዲያ ኣብዚኣ ንህልኩም NVDU። ኦኬ፣ ሶ ምስኣ ክወዳደራ ዝኽእላ፣ ኣብዚ ከለኹም ክትሪእዋ ዘለኹም ኤንቪዲያ ሎማዓንቲ ኔጌቲቭ 1.94% ብቅርሺ ብገንዘብ ከዓ ኔጌቲቭ 2.45 ናይ ሎማዓንቲ ማለት እዩ። ኣፍተር ኣወርስ እዚ ኣጋጢሙ ኣሎ። It's fine፣ ብዙሕ ሽግር ኣይኮነን። ስለዚ እቲ ሜይን ትምህርትና ሎሚ ግን ኮምፔር ከመይ ጌርና ንገብርና። እዚኣ ትሪእዋ ዘለኹም ኣብዚኣ ንህልኩም ኮምፔር ትብል ዘላ ኮምፔር ክንገብር ኢና። ኤንቪዲያ ምስ መዓል መን ኢና? ምስተን ግሮዝ ስታክ ኢና ንዛረብ ዘለና ሕጂ ሎማዓንቲ፣ ምስተን ግሮዝ ስታክስ ማለት እዩ። ኤንቪዲያ ምስ ቴስላ ክነምፃ ኢና። ቴስላ ኣብዚ ንህልኩም፣ ሶ ኣድ ኢና ክንገብራ። ስለዚ ከነወዳድራ ኢና። ኮምፔር ኢልና ምስ ከድና፣ ሶሪ፣ ኮምፔር ኢልና ምስ ከድና፣ ቆረታ ክምለሰኩም እየ። ኮምፔር ኢልና ምስ ከድና ኣብዚኣ ትሪእዋ ኣለኹም ኣርባዕተ ካምፓኒታት ክነምፅእ ኢና። ኣድ ኣብዚኣ ኣድ ክንብላ ኢና። ኦኬ፣ ሶ ምስ ሪቪያን፣ ባይ ዘ ወይ፣ ብዛዕባ እዚኣ ንእሽተይ ክዛረብ እየ ድሓር ኣብ መጨረሻ። ሪቪያን ምስ ተስላ ትወዳደር ዘላ ካምፓኒያ በይና ምስ ተስላ ክነምፃ ኢና። ኦኬ፣ ኤንቪዲያ ክነምፃ ኢና። Then another one፣ እተን ግሮዝ ስታክስ ከነምፅእ ኢና ማለት እዩ። ካልእ ማይክሮሶፍት MSF ራብዐይቲ፣ I think ኣርባዕተ ካምፓኒ ጥራሕ ትሕዘልና ኣፕል። ኦኬ፣ ብዛዕባ ኢና ንእሽተይ ክንዛረብ ሽሎ እዚ። ኦራይት፣ እዚአን ትሪኡና ኣለኹ፣ ስፔሻሊ ኤንቪድያ፣ ማይክሮሶፍት and ኣፕል። እዚአን ምስ ናይ AI ቴክኖሎጂ ብሓንሳብ ዝኸዳ ዘለዋ እየን። ኣብቲ ናይ ቴክኖሎጂ ሴክተር ዘለዋ እየን። ቴክኖሎጂ፣ ቴክኖሎጂ፣ ቴክኖሎጂ ማለት እዩ። ናይ ተስላ ኮንሱመር እያ ማለት፣ ፕሮዳክሽን እያ፣ ተፍሪ ጥራሓት መካይን ከም ትፈልጥዎ ማለት እዩ። ሶ እዚአን ንኣብነት፣ I like ተስላ ማለት፣ ተስላ ምስዚአን ትወዳደር እያ። ከመይ ገይራ እያ ተስላ ምስ ሪቪያን እያ ክትወዳደር ዝግባኣ? ግን just simple ከም ደስ ዝበለኩም ከተወዳድሩ ትኽእሉ ኢኹም። ኣብዚ እንታይ ኢና ኣብዚ ክነንብብ ንኽእል ኣሕዋት? ኣብዚ እንታይ ኢና ክንርኢ ንኽእል ማለት እዩ? እዚአን ኣርባዕተ ካምፓኒታት ኣምፂና ኣለና። እዚ ብምሉኡ እንታይ እዩ? ኣብዚ እንታይ ኢኻ ክትገዝእ ከለኻ ክትሪኦ ትኽእል ኣገባብ እዩ። ኩሉ ያሆ ፋይናንስ is free ኣሕዋት፣ ናፃ እዩ። ንህለኩም ኣብዚ ክትመሃሩ ክትለማመዱ ብጣዕሚ ኣለኩም። መን ምስ መን ተወዳድር ግን ኣክቹዋሊ ኣፕል ቱ ኣፕል ኩሉ ሻዕ እተን ዝለዓላ ካምፓኒታት ከተወዳድረን ከለኻ ምስአን ከመን ዓይነት ዝለዓላ ማለት PE ሬሾ ዘለወን። I know በዓል ኣማዞን ክንውስኽ ንኽእል ኢና፣ ካልእ ክንውስኽ ንኽእል ኢና፣ ብዙሓት ክንመምፅእ ንኽእል ኢና ማለት እዩ። ኦራይት፣ መጀመርያ ኣብ ላዕሊ ዘለኩም እዚ ትሪእዎ ዘለኹም ማርኬት ቫልዩ። ማርኬት ቫልዩ ማለት ክንደይ ይኾን ዓቕሚ ኣለወን፣ ክንደይ ይኾን ሃብቲ ኣለወን ማለት እቲ ኣውትስታንዲንግ ዘሎ ናተን ናብ ዕዳጋ ቀሪበንኦ ዘለዋ ሬሾ ዝረብሖ ነቲ ንሓንቲ ፐር ሸር ማለት እዩ። ንኣብነት ናይ ኤንቪድያ ንሃለኩም 126.4 ኣሎ፣ ነጥቢ 4 ሳንቲም ኣሎ። ዝረብሖ ክንደይ ኣውትስታንዲንግ ኣለዋ? ነዚ ይመፅእ፣ እዚ ይመፅእ 3.1 ትሪልዮን ይመፅእ ማለት እዩ። ከምኡ ናይ ተስላ 196.3 ዝረብሖ፣ I don't know ክንደይ ኣውትስታንዲንግ ሬሾ ኣሎ። ኣውትስታንዲንግ ስታክ ማለት ዝሽየጥ ናብ ዕዳጋ ንካስተመር፣ ንሕና ንኢንቨስተርስ ክንገዝኦ ተዳልዩ ዘሎ ማለት እዩ። ብኡ እቲ ዓቕመን ዝፍለጠን፣ ክንድዚ ዓቕመን ክንድዚ ቫልዩ ኣለወን ይበሃል ማለት እዩ። ስለዚአን ማርኬት ቫልዩ ናተን ዓይነት ዝዓበያ ካምፓኒ ማለት እዩ። ኤንቪድያ ኣብ ዝሓለፈ ሓሊፋተን ነይራ፣ ንኩሎም ቁፅሪ ሓደ በፂሓ ነይራ። ግን ስቲል ማይክሮሶፍት ስቲል ቀዳመይቲ እያ ዘላ፣ 3.3 ትሪልዮን ኣሎ። ድሕሩ ካልኣይቲ ኮይና ኣፕል ኣሎ 3.2፣ ነንሽዑ ኤንቪድያ 3.1 ማለት እዩ። ሶ እዚአን በዚ እንድሕር ኢንቨስት ትገብር ኮንካ ንስኻሲ ማርኬት ካፕ ብዝለዓላ ካምፓኒ ዝሃብተማ ዝበለፃ እንድሕር ተወዳድር ኣለኻ ወይ እውን ኢንቨስት ትገብር እንድሕር ኣለኻ ኣብዚ ላዕሊ ንህለኩም ክትሪእዎን ትኽእሉ። እዚ ኢን ዲቴይል ፀገም ኣይኮነን። እቲ ፕራይስ ቱ ኤርኒንግ ፐር ሬሾ፣ ዲሉትድ ኤርኒንግ ፐር ሬሾ ዝበሃል ኣለዎም። ኩለን ቀስ እንዳበልኩ ክመፅእ እየ ማለት እዩ ብድሓር። ስለዚ ኣብዚኣ ሞስትሊ እዚአን ተን መወዳደሪ። ሕጂ እንታይ ኢና ንገብር ዘለና ኣሕዋት? ኣብዚ ሞር ፋሚሊያር ክትኮኑ በዚ ክትፈላለዩ፣ ኩሉ እዚ ክንገልፆ ማለት ኣይኮነን። እዚ ንናይ ባዕሉ እዩ ዘለዎ። ንኣብነት ኣበይ ናይ ሴክተር እየን፣ ኣበይ ናይ ኢንዳስትሪ እየን፣ እንታይ እየን እዚአን? ኮንሱመር ሳይክል፣ ኮንሱመር እያ ናይ ተስላ ማለት እዩ። ማኑፋክቸር ጥራሕ ትገብር ተፍሪ እያ። ኤንቪድያ፣ ማይክሮሶፍት and ኣፕል ከዓ ቴክኖሎጂ ሴክተር እየን። ቨሪ ኢምፖርታንት ማለት እዩ። እንታይ ዓይነት ኢንዳስትሪ እየን? እቲ ኣውቶ እዩ፣ እቲ ከዓ ሰሚኮንዳክተርስ እየን፣ ሶፍትዌር ኢንፍራስትራክቸር እየን and ኮንሱመር ኤሌክትሮኒክስ ማለት እዩ። መን እቲ CEO ናተን? ኤሎን ማስክ፣ whatever it is፣ ሓለፍቲ ማለት እዩ። ሶ እዚ ሞስት ኢምፖርታንት እዩ ክትላለዩ። ጀስት ኢን ዲቴይል ኣይከድኒ፣ ውሽጢ ኣይከድኒ፣ ግን ክትላለይዎ ስለ ዘለኩም ጥራሕ እዩ። ኦራይት፣ ንቕፅል። እቲ ፕራይሰን እንታይ ዋጋታተን ኣብ ሓደ ሰሙን፣ ኣብ ሰለስተ ወርሒ፣ year to date፣ ካብ ዝሓለፈ ዓመት እንደ ናይ ሓደ ዓመት ማለት እዩ። ሶ ኣብ ሰሙን እዚ ኤንቪድያ ክንደይ ወሲኻ ኣላ እንተኢልና፣ ዋን ዊክ ኣብዚ ሓደ ሰሙን 6.23% ወሲኻ ኣላ። ሶሪ፣ ተስላ ማለት እዩ። ተስላ ክንደይ ወሲኻ ኣላ? 6.23 ወሲኻ ኣላ። ኣብ ሰሙን እዚ ኤንቪድያ ግን ኔጌቲቭ እያ ዘላ፣ ኔጌቲቭ 6.97። ምክንያቱ 130 ገለን፣ 130 ገለን በፂሓ ነይራ ማለት እዩ። ማይክሮሶፍት ኣብ ሰሙን እዚ 1.3 ወሲኻ ኣላ ማለት እዩ። እንደን ኣፕል ኔጌቲቭ 0.49። ናይ ሰሙን ፕራይሳ ወይ ከዓ ቫልዩ ነቲ ሪተርን ዝገብሮ ሲ ክንደይ ኮይኑ ኣሎ ማለት እዩ። ኣብ ሰለስተ ወርሒ ተስላ 13.75 ወሰኽ ገይራ ኣላ። ኤንቪድያ ኣብ ሰለስተ ወርሒ 33.6 ሬት ኦፍ ሪተርን እዩ ኣሕዋት ገይራ ኣላ። ማይክሮሶፍት 7.12፣ እነን ኣፕል 24.99። ንስኻ ምስ ማይክሮሶፍት ወይ ከዓ ምስ ኣፕል ምስዚአን እንድሕር ኣብ ውሽጢ ሰለስተ ወርሒ ኢንቨስት ጌርካሲ ገንዘብካስ 13.75 ተመላሲ ገይሩ ኣሎ። እንድሕር ምስ ኤንቪድያ ጌርካ ከዓ 33.06% ተመላሲ ገይሩ ኣሎ። እቲ ሰላ እንደን ማይክሮሶፍት ከዓ 7.12፣ እንድሕር ኣፕል ጌርካ ከዓ 24.99። Let me show you this guys ኣሕዋት፣ ኢንቨስቲንግ ካልኩሌተር። This is most important እዩ። ኦኬ፣ then እታ ኩሉ ሻዕ እታ ንብላ እታ ኢንቨስቲንግ ካልኩሌተር ኣለሃና። Let's say 50,000 ነይሩካ ንበሎ። ኦኬ፣ then ኦኬ፣ ይርስ እያ እንዳ ክትመፀልና ትኽእል። I don't think so፣ ማንዝ ኣይተምፃልና እያ። ኦኬ፣ ደሓን ብዓመት ንከዳ ኢና። Let me just get it። ኣብ ዓመት year to date ክሳብ ሕጂ ዘሎ፣ year to date ክሳብ ሕጂ ዘሎ ተስላ ኔጌቲቭ 20.97። ካብ ዝሓለፈ ወርሒ 6 ዓሚ ክሳብዛ ዕለት እዚኣ፣ ክሳብዛ ጁን 27 ማለት እዩ፣ ነዛ ሎማዓንቲ ዕለት እዚኣ ሲ ቴስላ ኔጌቲቭ 20.97 ዳውን ኮይና ኣላ። ስለዚ ዝሃይ ነይሩ ማለት እዩ። ኦራይት፣ ኤንቪድያ ንኣብነት 155.27 ተመላሲ ገይራ። Look this, look this, ኤንቪድያ። እንደገና ማይክሮሶፍት 20.68፣ and then ኣፕል 11.5። ንኣብነት 155 ኣብ ኤንቪድያ፣ 155 ከባቢ 50,000 ኣዋፊርካ እንተ ነርካ፣ ኣብ ዓመትና ንብል ዘለና ሚእትን ክንደይ ኣላት? ኦኬ፣ 155 ተመላሲ እያ ገይራ። ተዘይተጋጊ ከምፃልኩም 155.27። ኦኬ፣ ከነምፃ ኢና። 155.27 ኣንዋል ዋላ ሓንቲ ይብልካን። እንድሕር beginning of 8 years እንተኢልናያ ገንዘብካ ራእዮ፣ by now 50,000 ተዋፈርካዮስ 127,000 ምሃለወካ ኣብ ውሽጢ ዓመት። ኣብ ውሽጢ ዓመት እንድሕር ገንዘብና ኮፍ ኣቢልና ኣብ ማርኬት ኣሕዋተይ፣ ኣብ ውሽጢ ዓመት እንድሕር ገንዘብ ኣብ ባንክና ኮፍ ተኢልና፣ እተን 50,000 ንብለን ናበይ ዳውን ኮይነን ኣለዋ? ብውሕዱ ናብ 47,000 ዳውን ኮይነን ኣለዋ። ምክንያቱ እቲ on average 3 ፐርሰንት፣ እቲ 3,000 ናይ ኢንፍሌሽን በሊዕዎ ኣሎ ማለት። Look this, this is how technically the market works. This is how invest works ማለት እቲ ኮምፓውንድ ኢንተረስት። ኤንቪድያ 155.27 ተመላሲ እንድሕር ገይራ ኣብዚ ዓመት እዚ ሲ፣ ንስኻ 50,000 እንተዝነብረካ ነይሩ፣ ኢንቨስት ጌርካ እንተትነብር ነርካ ሲ 155.27 ማለት እዩ። Year ናይ ዝሓለፈ ዓመት ተኸድና ከዓ 199 ማለት እዩ። Just up to date, year to date ማለት ክሳብ ዛ ዕለት እዚኣ ማለት እዩ። ናይ ዝሓለፈ year እንተዝኸውን ነይሩ ከዓ 199። ኦኬ፣ ንግደፎ ደሓን። ካብ ዝሓለፈ ወርሒ 6 ዓሚ ስጋብ ሕጂ ዘሎ ማለት። This is the one return ማለት ተመላሲ። So yeah፣ ተስላ ተዝህልወካ ነገር ከዓ ኔጌቲቭ ምኾንካ ነገሩ ማለት እዩ። ግን ኔጌቲቭ 20.97። ተስላ ከዓ of course ሕጂ ከዓ ኣፕ እንዳገበረ ይኸይድ ሰብ ዘሎ ፀገም ኣይኮነን። This is ናቱ ተመላሲ ትረኽበሉ እዩ ማለት እዩ። ኦኬ፣ ብሕልፍ ዝበለ then ክንቅፅል ኢና ኣሕዋት። Income statement፣ income statement ማለት ከዓ ኣታዊ ዝጎደሎ ወፃኢ ማለት ብሓፂሩ፣ ኣታዊ ዝጎደሎ ወፃኢ ከዓ። ኦራይት፣ ተስላ ናይ ዓመት ሙሉእ ክንሪኦ ከለና፣ እዚ just ናይ year፣ 94 ቢልዮን ኣታዊ ገይራ ዝሓለፈ 2023። ድሕሪ ናይ ተስላ መፂና ኣብዚ ምፅእ ኣለኹ ንምርዳእ ማለት። ተስላ እንድሕር ርኢናያ፣ yeah, year to date, like ናይ ሕጂ ማለት እዩ፣ 94.7። So 94, almost 94.7 ቢልዮን ማለት እዩ። This is total ናይ 2023 ማለት እዩ። ኦራይት፣ so ከምኡ እዩ ኮምፔር ዝገብር ዘሎ። ኦራይት፣ ኤንቪድያ ክንደይ እያ ገይራ? 79 ቢልዮን። እንደገና ማይክሮሶፍት ራይዎ፣ look this፣ 236 ቢልዮን። ኣፕል 381 ቢልዮን። ሕጂ እንታይ ኢና ንዛረብ ዘለና? ንስኻ ጀማሪ እንድሕር ኮንካ እዚአን ዓበይቲ ካምፓኒ ሲ እንታይ ኢና ንብል ዘለና? ፐርሰናል ፋይናንስ ወስድላ የድልኒ ውሑሳት እየን ማለት እዩ ኢና ንዛረብ ዘለና። እዚአን ዓበይቲ እንድሕር ኢንቨስት ትገብር ኮንካ ሲ ደሓንኻ፣ ገንዘብካስ ኣይጠፍእን እዩ። ተመላሲ ኩለን ርኢናየን ኢና። ነዘን ዓበይቲ ካምፓኒ ከዓ ተመላሲ እንታይ ኢና ኣብዚ ርኢናዮ ኢና፣ ኣብ ዓመት ክንደይ መልሳ ማለት እዩ። Even though ኣፕል ወይ ከዓ ተስላ ምስ ዘጋጠማ ናይ ዝሓለፈ ፕራይስ ምጉዳል፣ ባዕላ እቲ ናይ ማርጂን ምጉዳል እያ ኔጌቲቭ ኮይና እምበር እቲ ፅቡቅ ካምፓኒታት ኢና ንዛረብ ዘለና። ስለዚ ኣብተን ካልእ እንተትዋፍር ነርካ ሲ ገንዘብካ እዚ ምመፅእ ማለት እዩ። እዚአን ውዒለን ሓዲረን ሲ ኣይወድቃን እየን ኢና ንዛረብ ዘለና። I know high class ክኸውን ይኽእል እዩ ኣሕዋት፣ ግን this is how. So operating expense፣ ነዚ ነገራት ወፃኢታት ዝገብርሉ እንድሕር ኮይኖም፣ ናይ ገዛ ክራይ በል፣ ናይ ገለ በል፣ ናይ ሰራሕተኛ በል፣ ናይ ዝኾነ ኮታስ ካብዚ ገንዘብ እዚ operating expense ዝገብርሉ 9.4 ቢልዮን፣ ናይ ኤንቪድያ 12። Look this፣ ናይ ተስላ operating expense ዝወሓደ፣ ዝበዝሐ ኢንካም ኣለዋ ዝወሓደ፣ ፅቡቅ ነገር እዩ እዚ ኣሕዋት፣ እዚ ክትፈትዎ ኣለኩም። ወፃኢታት ናይ ሓንቲ ካምፓኒ እዚ ሓደ 94.7 ቢልዮን እትየን ድሕር ትብል ኮይና፣ ወፃኢታታ ነዚ ገንዘብ እዚ ንኸተእቱ ወፃኢታታ ዝገበረቶ ከዓ 9.4 ቢልዮን። ኦራይት፣ ናይ ኤንቪድያ እንድሕር መፂና 79 ቢልዮን ኣታዊ ገይራ ኣላት። ነዚ ንኸተእቱ ከዓ ክንደይ ወፃኢ ገይራ? 12.3 ቢልዮን ማለት እዩ። It's still a lot, right? ናይ ተስላ ተመራፂ እዩ። Operating expense ብጣዕሚ ኣገዳሲ እዩ ክትሪእዎ ዘለኩም። ማይክሮሶፍት ከዓ 236 ቢልዮን ኣታዊ እንድሕር ገይራ፣ ከባቢ 59 ቢልዮን ከዓ ወፃኢ ገይራ ነዚ ገንዘብ እዚ ንኸተእቱ ማለት እዩ። ለሰይ ሓንቲ ንእሽተይ ድኳን ሕሰብዋ ማለት ንስኻትኩም። ሰራሕተኛ በል፣ ገዛ ክራይ በል፣ ገለ በል፣ ኩሉ ነገር ወፃኢታት ናይታ ንእሽተይ ድኳንካ እስኪ ክንደይ ይኸውን ማለት እዩ። ክንደይ ኣእቲኻስ ክንደይ ይኸውን። ስለዚ ውሑድ ወፃኢ እንተሊካ ብዙሕ ኣታዊ እንተሊካ ተመራፂ ማለት እዩ። ንምንታይ እዩ? ብዙሕ ኣታዊ እንተሊካ፣ ብዙሕ ወፃኢ እንተሊካ ግን ዳርጋ ምስተን ዋላ ብዙሕ ኣታዊ ዘለዎን እንታይ ትኸውን ኣለኻ? ወፃኢኻ እንድሕር ብዙሕ ኮይኑ እቲ ናባኻ ዝመፅእ መክሰብ ይውሕድ እዩ ማለት እዩ። So እዚ ኩሉ እንዳኸድና ከለና operating income፣ ካልእ ኢንካም ከዓ ንህለኩም 7.4 ኢንካም ካልእ ማለት እዩ። ብሰርቪስ ብገለበል ተስላ ተምፀ እዩ። ኦላይ ኣብ ኤንቪድያ ከዓ ክንደይ ኣለካ? 47.7 ቢልዮን። This is a lot. Look this ኣሕዋት፣ መዓት ኢንካም እቲ ኣላ እዚ ማለት እዩ። እና ኣብ ማይክሮሶፍት ከዓ 105 ቢልዮን፣ ኣብ ኣፕል ከዓ 118 ቢልዮን። This is a lot. So revenue growth year over year ማለት ሬቨኒው ሲ ከመይ ገይሩ ካብ ዝሓለፈ ዓመት ናይ 2022 ኣብ ሕጂ ናይ 2023 ኣብ ዝሓለፈ እየ ዝዛረብ ዘለኹ፣ ምክንያቱ 2024 ኣይኮንኩን ዝዛረብ ዘለኹ። ግሮዝ ገይሩ ዶ? ኦኬ፣ ናይ ተስላ ኔጌቲቭ 8.69። That's not happy. We don't like this. እዚ ኔጌቲቭ ክህሉ ኣይንደልን። ኤንቪድያ ግን 262.12። That's good one. ማይክሮሶፍት 17.3። That's good one. And then ኣፕል ኔጌቲቭ 4.34። We don't like this negative. ኦቨርኦል ግን ግሮስ ፕሮፊት እቲ ዝመፃካ ፕሮፊት መጨረሻ ኣብ መወዳእታ ማለት እዩ። ኔት ኣይኮንኩን ዝዛረብ ዘለኹ። ግሮስ ፕሮፊት ግን ተስላ ከባቢ 16 ቢልዮን ጌራ፣ and then ኤንቪድያ ከባቢ 60 ቢልዮን ጌራ፣ ማይክሮሶፍት ከባቢ 165 ጌራ፣ and then ኣፕል ከባቢ 173። ሕጂ እንታይ እየ ዝገልፅ ዘለኹ እዚ ይመስልኩም? ኢንካም ስቴትመንት ማለት ኣታዊኻን ወፃኢኻን ስታዲ ዝገብር እዩ። P and I ማለት እዩ። So ኣታዊኻን ወፃኢኻን። I know ካልእ ኣሎ፣ ዕዳ ትኸፍሎ ኣሎ፣ ካልእ ካልእ ኣሎ፣ ላያቢሊቲ ኣሎ፣ ኢንቨንተሪ ኣሎ፣ ኣብ ስሒብና ኣብ ባላንስ ሺት ንሪኦ። እዚአን ግን እቲ ፅቡቕ ነገር እዘን ካምፓኒ እዚአን ፋይናሊ ኣብዚ ናምበር እዚ እንድሕር ኔጌቲቭ እንተዘይመፅኡ ኣብዚ መወዳእታ ናምበር ሽግር ዝበሃል የብሉን። ፅቡቓት ካምፓኒ እየን፣ ጥዑያት ካምፓኒ ኢና ዘለና። ኣብዚአን እንድሕር ኢንቨስት ጌርካሲ you are okay ማለት እዩ። So በዚአን ክትለማመድ ትኽእል ኢኻ። Then ካብኡ ናብተን ሪስክ ካምፓኒታት ክትከይድ ትኽእል። ባላንስ ሺት ከዓ፣ ባላንስ ሺት ሞስትሊ ክንደይ ኣሰት ኣለዋ ማለት እዩ። ዋንነት ሲ ክንደይ ይኸውን ኣሎ? ኢንቨንተሪ ዘለወን ንብረት፣ ንኣብነት ዘለወን ንብረት ማለት ካሽ ይኹን ካልእ ይኹን ኩሉ ተወሳኺ ተስላ ከባቢ 16 ቢልዮን ኣለዋ ዘለዋ ንብረት፣ ህሉው ናታ ሃብቲ ዝበሃል ማለት እዩ። Then እዚ ኩሉ ኢንቨንተሪ ክመፅእ ከሎ ጎዲሉ ዝመፅእ ማለት እዩ። ኤንቪድያ ከባቢ 5.86። መን ዝበለፀ ንብረት ኣለዋ? ተስላ፣ ምክንያቱ ብዙሓት መካይን ትሸጥ ኣለዋ። ኤንቪድያ ግን like እታ ቺፕስ እያ ትሰርሕ፣ ራይት? ንሳሲ ብዙሕ ኢንቨንተሪ ናይ 5 ቢልዮን እዩ ማለት ውሕድ። ማይክሮሶፍት like ሲስተም እዩ። ማይክሮሶፍት ከም ንፈልጦ 1.3። And then ኣፕል ቴሌፎናት ካልእ ካልእ 6.2። መን ኣለዎ ዝበለፀ ኢንቨንተሪ? መን ኣለዋ ዝበለፀ ንብረት? ልክዕ ንሕሰባ፣ ገዛና ምሻላ ሶፋ ንበለን ዓራት ንበለን ኩሉ ኣብ ገዛና ዘሎ ገንዘብ ኣብ ካሽ ኣብ ባንክና ዘሎ ኩሉ ተደሚሩ ዝንገር ዘሎ ዝዝረብ ዘሎ ማለት እዩ። 16 ቢልዮን ኣላ ተስላ። That means ደሓን ዝኾነ ንብረት ኣለዋ ማለት እዩ። So account receivable turnover ማለት እዩ። እዚ ኣካውንት ዝመፀካ ዝኽፈል እዩ። እዚ ተስላ of course ብዙሕ ክኸውን ናይ ግድን እዩ። መካይን ብዕዳ ህብዎን ብዕዳ ዝኸፍልሉ ማለት እዩ። እንድሕር ኣነ ሳይበር ትራክ ናይ ተስላ ክገዝእ እንድሕር ኮይነ 80,000 ድዩ whatever ኣላ ኣብዚ ዕዳጋ እዚ ሲ ወርሓዊ ዝኸፍሉ ንዓ ማለት እዩ። ስለዚ ዝምለሶም ንዕኦም ኢና ንዛረብ ዘለና። ስለዚ ናይ ግድን እዩ ኣብ በዓል ተስላ ብዙሕ ክትረኪ። ኣብ በዓል ኤንቪድያ it's not a lot። ኣብ በዓል ማይክሮሶፍት ብዙሕ ኣይክኸውንን እዩ። ኣፕል ከዓ ብዙሕ ክህልዋ ኣጋጣሚ፣ ምክንያቱ ኣፕል ኣይተም እያ ትሸይጥ። ማይክሮሶፍት ከዓ ሲስተም ካልእ ካልእ፣ ኤንቪድያ እውን like ቺፕስ ክሳብ ዝኾነ። So at the end cash flow፣ እዚ ፋይናንሻል ስቴትመንት ንበሃል ኣሕዋት። እዚ ኢንካም ስቴትመንት፣ ባላንስ ሺት፣ ካሽ ፍሎው፣ እዚ ፋይናንሻል ስቴትመንት በዚአን ኢኻ ትዕቅና ንሓንቲ ካምፓኒ። በዚአን እቲ ናታ ንብረት ትፈልጥ። በዚአን ሰለስተ እንድሕር ቤዚክ መሰረት እንተዘይብልና ኮይኑ no, you have to back። ነዚአን ክፈልጠን ክእል ኣለና። ሲምፕል ሓበሻ ኤዱኬሽን ሕፅር ሕፅር ብዝበለ ምሂርዎ እዩ ዝሓለፈ፣ ሕጂ እውን ክንምህሮ ኢና ኣብ ቀፃሊ ማለት እዩ። እዚአን ኢኻ በዚአን ኢኻ ትኸይድ። እዘን ሰለስተ ተርም ክትፈልጥዎን ኣለኩም። ኣታዊኣን ወፃኢኣን ክንደይ ኣለዋ፣ ቫልዩ ናታ ክንደይ ዕዳ ኣለዋ፣ and then ኣብ ዓመት ናብ ዓመት ከ ክንደይ ካሽ ናብ ጅባኣ እትያ። ሲምፕል። ስለዚ ሰለስተ ነገር ኢኻ ትኸድ። ካብ ኦፕሬሽን ኣሎ፣ ካብ ኤክስፐንዲቸርስ ኣሎ፣ ካብ ኢንቨስትን ኣክቲቪቲ ኣሎ። እዚ ኩሉ ሲ ፋይናል ናብ ጅባኣ ተኣዘወ ተስላ ዝኸሰበቶ ወይ ከዓ ኩለን ዝኸሰቦ እዘን ኣብ ታሕቲ ዘለዋ ናምበር እየን። እዘን ኣብ ታሕቲ ዘለዋ ናምበር ካብ ዓመት ናብ ዓመት ክፈላለያ ክኽእል ኣለዎ። ንኣብነት ተስላ 1.3 ቢልዮን ከሲባ፣ እዚ ኩሉ ሓሊፉ ሲ ኣብ መወዳእታ ናብ ጅባኣ ዝኣተወ ተስላ 1.3 መን 94 ሸይጣ ትብለና ፀኒሕካ ደስ በለሲ ራይዎ 94 ቢልዮን ሸይጣ ንብል ፀኒሕና ሲ ወሪጎ ወሪጎ 94 ቢልዮን ሸይጣ ንብል ነራስ ኣብ መወዳእታስ ናብ ኢዳስ 1.3 ካልእ ጎዲሉ ተጓዳሊሉ ከይዱ ዕድኡ ከፊሉ ገሊኡ ከፊሉ ማለት እዩ። ኤንቪድያ ኸ 39 ቢልዮን ኣታዊ ረኺባ። That's a lot of money። ናብ ጅብኦም ዝኣቱ እዩ፣ እዚ ፋይናል ነጥቢ ማለት እዩ። ማይክሮሶፍት 70 ቢልዮን፣ and then ኣፕል 101 ቢልዮን። Look, let me go to ተስላ ኣሕዋት። እዚ ኩሉ ሻዕ እቲ ካሽ ፍሎው ኢልና ንዛረቦ ኣብ መወዳእታ ናይዚ ክህሉ ኣለዎ ናይ ግድን። What is this? Where you go? Where you go? Where you go? Okay, yes፣ ኣብዚ ክንኣቱ ንኽእል ኢና። ፋይናንሻል እንድሕር ኢልና፣ ኦኬ፣ 3 እዚ ክሊክ ተጌርና፣ ትሪኦ ኣለኹም ዶ? 1.3 ቢልዮን። They're not happy። ሕጉስ ኣይኮነን። ንኣብነት ማለት year to date እዩ። ኣብ ዝሓለፈ ዓመት 2022 7.5 ቢልዮን ነይሩ። 2023 4.3 ቢልዮን ነይሩ። 2021 3.4 ነይሩ። 2020 2.4። Right now up to times now ግን 1.3 ቢልዮን፣ ምክንያቱ Q1 2024 down negative 2 billion something ይመፅእ ማለት እዩ። So ኣብቱ ክሳብቲ ረኺብናዮ ዘለና ኤርኒንግ ኣብ መጀመርያ ምናልባት ናይ 2023 እንዳበልኩ እየ ገሊፀ ይመስለኒ ኣሕዋት፣ ክሳብ Q1 መወዳእታ ናይ 2024። ስለዚ በዚኣ ኢኻ ትፈልጣ እዛ ካምፓኒ እዚኣ እቲ ናታ ካሽ ፍሎው እንዳወሰኸ ዶ ወሲኹ። ንኣብነት ካብ 2.7 ቢልዮን ነበረ ናብ 3.4 ቢልዮን መፂኡ ኣሎ። ድሕሩ ናብ 7.5፣ of course 2022 is high፣ 4.3 ቢልዮን። 2023 was down, so 2024 at the end of the time ከዓ ካብዚ ንላዕሊ ተሪእና ተመራፂ ኮይኑ፣ ግን ማዕረ እዚ እንተረኺብናዮ እውን ዝበለፀ እዩ ማለት እዩ። ነቲ ኮምፔር ንከይድ። So እዚ እቲ ቀንዲ ክንሪኦ ዝግበኣና እዩ ማለት እዩ። ኣብዚ ንህለኩም ስታሕቲ ነምበር። Alright, ፕራይስ ሬሾ ማለት ኣሕዋት PE ሬሾ ክንደይ ኢንካም ጌርካ፣ ንኣብነት እዚ ንህለኩም ክንደይ ትምቕሎ ኢኻ። እዚ እንታይ ኢኻ ትመቅል መሲልኩም? ናይ ፕራይስ ናይ ተስላ ንኣብነት 196 ቅርሺ ኣሎ ኣብዚ ሰዓት እዚ። እቲ ናታ ኤርኒንግ ፐር ሬሾ ከዓ 3.92 ኣብ ገለ ነይሩ፣ 3.92 ኣሎ ንህለኩም። ኤርኒንግ ፐር ሬሾ ከዓ 3.91 ነጥቢ 92 እዩ። እዛ ሕጂ ዘላ ዋጋ 196 ቅርሺ እንድሕር መቒልካያ ን3.92 ክንደይ ክትመፅእ ኣለዋ መሲልኩም? ከባቢ ነዛ ፕራይስ ቱ ሬሾ 50.22 PE ሬሾ። ብዛዕባ PE ሬሾ ንእሽተይ ከነንብብ ኢና ኣብዚ ኣሕዋት። Right, stock, okay, let me see, what is my PE ratio? All right, I think so. This is all right. እንታይ እቲ PE ሬሾ ብትርጉም ዝበለ፣ ቅልል ዝበለ PE ሬሾ ማለት ስታክ ፕራይስ 196 ነጥቢ ገለ 37 ሳንቲም ዝተመቕሎ ነቲ like diluted EPS, earning per share ማለት እዩ፣ ትረኽቦ ገንዘብ እዩ ማለት እዩ። So እዚ PE ሬሾ ግድ ሕማቕ ንዝብል ሕቶ፣ PE ሬሾ at least 25% እንድሕር ኮይኑ ፅቡቕ ይብለና ኣሎ። So at least 25% is a good price earning per ratio is which, what is the number? ካብ 20 ክሳብ 25። ስለዚ እንድሕር ሃይ ኮይኑ ናብ 50 በል ናብ ገለ በል እንድሕር ኮይኑ ግን ኦቨር ቫሉድ ናይታ ካምፓኒ እዩ። ስለዚ እታ ካምፓኒ እዚ ፕራይሳ እዚ ሃይ እያ ዘላ፣ ዋጋኣስ ብጣዕሚ ንክትገዝኣ ናይቲ ሸራስ ሃይ እያ ዘላ እዩ ዝብል ዘሎ። እዚ ኩሉ ሻዕ in detail ይኽየድ እዩ፣ ግን ብዙሕ ኣብ ስታት ፀቒጥ ከውን እንተዘይረኣኹሞ it's fine። ኣገዳስነት ኣለዎ ድዩ የብሉን? It's not necessary ይኮነን፣ ግን ኦቨር ቫሉድ and ኣንደር ቫሉድ ኢልካ ትጥምቶ እዩ። ስለዚ ንሓንቲ ሸር 196 ክገዝኣ እንድሕር ኮይነሲ እታ PE ሬሾ ዝበልና እዛ 50 ዘላሲ ከባቢ 20 ስጋብ 25 እንድሕር ኮይናሲ ዋጋ እዩ ንሓንቲ ሸር 196 እንድሕር ይገዝኣ ኣለየ ንብል ዘለና። ናብ 50 እንድሕር ኮይኑ፣ ናብ 70 እንድሕር ኮይኑ፣ ትሪእዎ ናብ 36 ናብ 33 እንድሕር ኮይኑስ ብክቡር ይገዝኣ ኣለኹ ኢና ንብል ዘለና። ምክንያቱ ኦቨር ቫሉድ ዝኸውን ዘሎ ካምፓኒ ኢና ንብል ዘለና። ስለዚ መዐቀኒኻ ድዩ ንዚ ንዝብል ሕቶ ሓደ ካብቲ መዐቀኒ ክትወስዶ ትኽእል ኢኻ። ግን ንስኻ how confident you are፣ እታ ካምፓኒ ግሮውዝ ትገብር ድያ፣ ትዓቢ ዘላ ድያ? ኢንካማ እንድሕር እንዳዓበየ ዝዓቢ ኮይኑ it doesn't matter ዋላ ሃይ PE ሬሾ እንድሕር ኮይኑ ማለት እዩ። So this is technically ከምኡ እንዳገበርካ ትኸዶ እዩ ማለት እዩ። So what is should be PE ratio valid? Let me see. Yeah, I was trying to get it something. What is the expected PE ratio? Should I buy a stock with the negative PE ratio? No, negative PE ratio እንድሕር ኮይኑ it's not advantage የብልካን ማለት እዩ። What is the best EPS? All right. Should I buy a stock? Okay, what's the PE ratio? Apple PE ratio. Okay. Should PE be high or low? Okay. If the share price falls much faster than the earning, the PE ratio become low ማለት እዩ። Okay. All right. So ብሓፂሩ what is the good price earning per share is ካብ 20 ክሳብ 25። ናይዘን ኩለን ዝሪአን ዘለና ካምፓኒ ግን higher እዩ ዘለዎም፣ ካብ 50 ንላዕሊ፣ ካብ 30 ገለ ንላዕሊ ማለት እዩ። It's fine ማለት እንታይ እየን growth ዝገብራ ካምፓኒ ክሳብ ዝኾና። So technically እሱ እቲ PE ratio መዐቀኒ እዩ ማለት እዩ። So ኣብዚ ክትጥምቱ ኣለኩም ንዝብል ሕቶ፣ yeah, it's good to look this number። እዚኣ ክትሪእዋ ደስ ይብለኒ። እቲ PE ratio ናተንሲ እንታይ ይመስል ኣሎ ማለት ዓብዪ ድዩ ብዙሕ ድዩ? ኤንቪዲያ 73.94 high፣ ብጣዕሚ high እዩ ዘሎ። So overvalued እያ። So overvalued ማለት ካብ ፕራይሳ፣ ካብ ዋጋኣ ንላዕሊ ንገዝኣ ኣለና። ኤንቪዲያ 126 high ኢና ንገዝኣ ዘለና። So ክትዓቢ ድያ ትኽእል ዋላ ክትምለስ? ክትምለስ ከጋጥማ ክእል እዩ ማለት እዩ። So we should know that. All right. Okay. ካልእ ማርጂን። This is important ኣሕዋት። ማርጂን እቲ ትረኽቦ ፕሮፊት ወይ ከዓ መኽሰብ እዩ። ኣብ ኩልና ካብቲ ኦፕሬቲንግ ዝረኸብናዮ፣ ንኣብነት እንታይ ኢና ኢልና? ኦፕሬቲንግ ኢንካም ንብል ፀኒሕና፣ ኣብዚ ኦፕሬቲንግ ኤክስፐንስ ንብልና፣ ኦፕሬቲንግ ኢንካም ንብል ነርና። ራእይዎ ትሪኡ ኣለኹም፣ እዚ ኢንካም እዚ ካብኡ ትረኽቦ መኽሰብ እንታይ ይመስል? ንኣብነት ግሮስ ማርጂን እንታይ እዩ? ንኣብነት 7.81 ኣሎ፣ ካብኡ መኽሰብ ረኺብካ። ኣብ ኤንቪዲያ ከዓ 59.85% ኣሎ። ብጣዕሚ ፅቡቅ እዩ። ራእዩ እዚ ሃይ ማርጂን እንተሊካ ዝበለፀ እዩ። እዚ ሃይ ማርጂን እንድሕር ኮይኑ ብዙሕ ፕሮፊት ኣለዋ እታ ካምፓኒ ማለት እዩ። ተስላ እቲ ንዓ ዝበደላ ማርጂና ብጣዕሚ ሎው ነይሩ፣ ምክንያቱ ፕራይስ ነተን መካይን ኣውሒዳ ወይ ከዓ ኣትሒታ እያ ሸይጣተን፣ ዋጋ ኣትሒታ እያ ሸይጣተን። ሕጂ ግን ማርጂነይ ሃይ ክገብሮ እያ ኢላ ኣያ መፅያ ዘላ ማለት እዩ። ስፔሻሊ ግሮስ ማርጂን፣ ግሮስ ማርጂን ከዓ how much ግሮስ ናይ ዝገበረቶ ገንዘብ ኢንካም ናይ 94 ቢሊዮን ዝበልናዮ ናይቲ ማርጂን ማለት ናይዚ እዩ። So ማርጂን፣ let me see፣ ማርጂን ከዓ መግለፂ ኣለኒ። Okay, what is margin ማለት? ግሮስ ማርጂን ፋይናንሻል እንታይ እዩ ዝበሃል? ማርጂን ማለት ሲ ሓደ እታ ካምፓኒ እቲ ሬቨኒ ዝገበረቶ፣ እቲ ኣታዊ ዝገበረቶ፣ ዳይሬክት ኤክስፐንሲቭ ወፃኢታት ዝገበረቶ፣ ናይ ሌበር፣ ናይ ጉልበት፣ ናይ ማቴሪያል በል ኩሉ ዝረብሖ ብምኢት ማለት እዩ። That's how we can calculate ኣየናይ ጉድ ማርጂን ዝበሃል። ካብ 20 ክሳብ 30% ኣቨሬጅ እንድሕር ኮይኑ ጉድ ማርጂን፣ ካብኡ ንላዕሊ እንድሕር ኮይኑ ከዓ መኽሰብ ኢና ንዛረብ ዘለና። ዝበለፀ እዩ። It doesn't matter. Margin is always gross profit margin is መኽሰብካ፣ ዝኣቱ መኽሰብካ እዩ። ስለዚ ንኣብነት ካብ 20፣ ካብ 30 ካብ 35 ዝበለፀ ማርጂን ኢና ፀኒሕና። ናይ በዓል ክንደይ ኢና ክንርኢ ፀኒሕና? ማርጂን ናይ ተስላ 7፣ like especially profit margin 14። That's not good, right? ተስላ እንታይ እያ ኮይና ከምኡ ጌራ ንዝብል ሕቶ፣ ያ ብዙሓት መካይን ሰሪሓ፣ ሽዑ ኣሕሲራ ዋጋ ሸይጣተን እያ። That's why ማርጂን ናታ 14.1። እዚ 14.1 ማርጂን ምዃኑ ከዓ እቲ ኔጌቲቭ ዝኾነ ካሽ ፍሎው እትሪኦ ዘለኹም ናብ 1.3 ቢልዮን ዝመፀሉ ምክንያት ከዓ እዚ ማለት እዩ። ኣስተመኽሰባ ክትከስብ ኣለዋ እታ ካምፓኒ ንስኻ ክትከስብ እንድሕር ኮንካ። ናይ ኤንቪዲያ ከዓ 53.4 ፕሮፊት ገይራታ፣ መኽሰብ ከሲባ ኣላ። That's why ትሪእዎ ኣለኹም፣ ንሱ ስለ ዝኸሰበት ከዓ ኣብ ካሽ ፍሎዋ እንታይ 39 ቢልዮን ይኸውን። ኦራይት፣ ናይ ማይክሮሶፍት ከዓ እንተሪእናዮ ከዓ ኦልሞስት 36። ኦኬ፣ ብዙሕ ኢንካም ስለ ዝኾነ ናይቲ ግሮስ ከዓ ከባቢ 236 ቢልዮን ስለ ዝኾነ ከዓ ፅቡቅ ኢንካም ማለት እዩ። So ማርጂን ካብ 20 እስካብ 30 እዩ the best። ካብኡ ንላዕሊ እንድሕር ኮይኑ ከዓ ዝበለፀ ማለት እዩ። እታ PE ሬሾ ጥራይ እንተተኻኢሉ ናብ መንጎ 20፣ ኣብ መንጎ 20ታት እንድሕር ኮይና እዛ ናምበር እዚኣ ጥራሕ ትምረፅ ማለት እዩ። So this is how margins work ማለት እዩ። ማርጂን እንታይ? መኽሰብ ናብ ጅባኻ። ኤርኒንግ፣ ክንደይ ኤርን ትገብር ርኢና ኢና ኣሕዋት። ማለት እቲ ቤዚክ ኤርኒንግ ፐር ሬሾ ማለት እዩ። ከምዛ ዝረኣናይ 4.3 as of now ማለት እዩ። ኦረ EPS ናይ ግሮዝ ናይ ተስላ ኔጌቲቭ ክመፅእ ናይ ግድን እዩ፣ ምክንያቱ ግሮስ ሎው ስለ ዝኾነ ማለት እዩ። ናይ ኤንቪዲያ ግን ራእይዎ፣ 629.27 ኤርን ግሮዝ ከይዱ ኤንቪዲያ ማለት እዩ። That is high. ማይክሮሶፍት 20% and then ኣፕል 0.66 ማለት እዩ። ስለዚ this ኤንቪዲያ ከም ዝረኣኹማ ጃምፕ ስለ ዝገበረት። ኢኩዊቲ ሪተርን፣ ኢኩዊቲ ከዓ ተመላሲ ናብ ጅባኻ ዝመፅእ ማለት እዩ ኣሕዋት። ኣብቲ ኣሰትካ ናትካሲ ክንደይ ዝምለስ ማለት እዩ። ኢኩዊቲ ኣብቲ ናትካ ኢኩዊቲ ዝገበርካስ ተመለሰካ ናባኻ ሪተርን ዝገበረ ማለት 13.93 ኣሎ። ሬት ኦፍ ሪተርን ካፒታል ከዓ 20.41 ማለት። ካልእ ኦነርሽፕ፣ ነዚ ካምፓኒ እዚ መን ይውንኖ? ንኣብነት ተስላሲ ክንደይ ፐርሰንት እየን ካምፓኒታት ወይ ከዓ እተን ኢንስቲቱሽናል ዝውንኖ ማለት ዓበይቲ ካምፓኒታት ናይ ተስላ 45.96 ሲ ናይ ተስላ ሸር ሲ ዓበይቲ ካምፓኒ ይውንኖ ማለት እዩ። ናይ ኤንቪዲያ ከዓ ዓበይቲ ካምፓኒ 67.4፣ ናይ ማይክሮሶፍት 73.6፣ 78 ማለት፣ ናይ ኣፕል 57.60። እቲ ካልእ ዝተረፈ ግን ሲንግል ኢንቨስተርስ ይውንኖ ማለት ነቲ ካምፓኒ። So I know in detail ኣይኮነን ኣሕዋት፣ እዚ ማለት you don't need to detail ክትፈልጥዎ እውን ኣነ ብዙሕ ኣገዳሲ ኣይኮነን። እዚ ኣብ ኣካውንቲንግ ተምሃርናዮ ክላሳት እዩ። ግን how looks ከመይ ጌርካ ተወዳድር፣ this is how you can do ማለት እዩ። Yeah, you can just kill it። ንኣብነት እንድሕር ኣፕል ከተውፅኣ ደሊኻ፣ let's say ተስላ ከነውፅኣ ንኽእል ኢና። ተስላ እምበኣር ኢና ጀሚርና፣ ኣፕል ከነውፅኣ ንኽእል ኢና። You can add ኣማዞን ንኣብነት ማለት እዩ። So ዝኾነ ካምፓኒ ኣማዞን ክትውስኽ ትኽእል ማለት እዩ። ኣማዞን ንሓንቲ ሸር 193.61 ኣላ። As of today 3.9% ኢንክሪዝ ኮይኑ፣ ያ ከባቢ 2 ትሪልዮን ኣለዋ። እዚ ኩሉ እንዳበለኻ ከም ዝረኣናዮ ናታ ውድድር ከዓ እንዳመፀ ታሕቲ ይመፅእ ማለት እዩ። So እዚኦም መሰረታውያን እዮም ኣሕዋተይ፣ እዚኦም ክንፈልጦም ኣገደስቲ እዮም። Basically እዚኦም እንድሕር ፈሊጥካ ኢኻ ኢንቨስት ትገብር። So ብኸመይ ኢኻ ንሓንቲ ካምፓኒ ትመርፃ ማለት በዚ ኣታዊኦም፣ በዚ ንብረቶም፣ በቲ ዘለዎም። ንስኻሲ ሓንቲ ስቶር ክትገዝኣ እንዳኸድካስ ዋሎ ክንድዚ እንዲ ኣታዊኣ ክንድዚ ወፃኢኣ እንድሕር ዘይትፈልጥ ኮንካ ንምንታይ ኢኻ ትገዝኣ ዘለኻ? ክንድዚ ካሽ ኣለዋ፣ ክንድዚ ወፃኢ ኣለዋ፣ ክንድዚ ገዛ ክራይ ትኸፍል፣ ክንድዚ ሰራሕተኛ ክትከፍል ትኽእላ፣ ክንድዚ ንነዳዲ፣ ክንድዚ ንማይ፣ ኩሉ እንዳበልካ እኻ ትገዝኣ ትመርፃ ማለት እዩ። At the end of the time ናባኻ ክንደይ ይመፅእ ማለት እዩ። ክንደይ ከም መኽሰባ ንኣብነት ኣብ ስቶር ክትገዛ፣ ኖ ሜክሲካን ኤርያ እንዲ ናይ ሜክሲካን ኤርያ እዩ፣ ቢራ ጥራሕ ኢኻ ሸይጥ ክትብል ትኽእላ። ኖ እዚ ኣልኮል ዝሽየጦ ቦታ እዩ። ኣየናይ ፕሮፊት ዝሽየጠልካ? ዋይን ሞር ዝገብር ንኣብነት ማለት እዩ። ኖ ግሮሰሪ እንዲ እዚ፣ ኦ ቺፕስ፣ ወዲ ቺፕስ ሞር ይሽየጥ። ኦ ነዳዲ እንድያ፣ ጋዝ ስቴሽን እንድያ። ኦ ኖ ብዙሕ ነዳዲ ኢኻ ትሸይጥ። ኣብ ነዳዲ ኸዓ ኦልሞስት 7 6% ኢኻ ትኸስብ። እቲ ብኡ ዝመፁ ለካ ለካ ከረሜላ ግን ክንደይ ገንዘብ ኣለካ ኣብኡ ትሸይጥ። See, this is how you can difference the business ማለት እዩ። It doesn't matter ቢዝነስ ስለ ዝኾነት 2 ሚልዮን ስለ ዝሰርሕ ወይ ከዓ 1 ሚልዮን ስለ ዝሰርሕ ኣይኮንካን ክትገዝኣ። ኦኬ፣ ናታ ግሮስ ፕሮፊታ እቲ ማርጅን ናታ እንታይ ይመስል? This is the words ማለት እዩ። ስፔሻሊ ናትካ ማርጅን እንታይ ይመስል? At the end of the time ናብ ጅባኻ ዝመፅእ ገንዘብ ማለት እዩ። So እቲ ማርጅና ክንደይ መኽሰብካ፣ then እዚ ከዓ ኤንድ ካሽ ፍሎ ዝመፀካ። So ንሓንቲ ስቶር እውን በዚ ኢኻ ትወዳደራ። ኢልካ ኣይኮነትን ኖ 2 ሚልዮን ትሸይጥ እያ እንድሕር ኢልካሲ፣ 2 ሚልዮን እንድሕር ጋዝ ጥራይ ትሸይጥ ኮይናሲ እንታይ መኽሰብ ኣለካ? ኦልሞስት 6% እዩ። 2 ሚልዮን እንድሕር ቶባኮ ወይ ከዓ ሽጋራ እንድሕር ትሸይጥ ኮይና ኦልሞስት 11% እዩ ናቱ ፕሮፊት ማለት እዩ። እቲ ማርጅን ንብሎ ዘለና፣ እቲ መኽሰብ ንብሎ ዘለና 17 ድዩ፣ 50 ድዩ፣ 20 ድዩ፣ 30፣ ካብ 20 ስጋብ 30 ክኸውን ኣለዎ። የብልካ። So what is your profit? ከመይ ጌርካ ኢኻ ወፃኢታትካ ክትሽፍን ማለት፣ ከመይ ጌርካ ኢኻ ሰራሕተኛ ክትንቀሳቐስ? So እዚ እዩ እቲ ቀንዲ ተናኺፈ ኣለኹ። I know ዲቴይል ኣይከድኩዎን፣ ተናኺፈ እየ ዘለኹ ናይ ስታክ ማርኬት ኣሕዋት። This is how ናይዚ ጠፊኤ ዝፀናሕኩ ቁሩብ ክብድ ዝበለ ርእሲ ሒዘልኩም መፂአ ኣለኹ ማለት እዩ። ካልእ ነገር ስለ ዘይተዳለኹ እዩ፣ ካልእ ኣይኮነን። So I will ኣብ ቀፃሊ እንዳተራኸብና እንዳበልና እውን ክንቅፅል ኢና ከም ቀደምና ኣሕዋት። ገለ ሕቶታት እንድሕር ሃልዩ ንእሽተይ ክንመልስ ንኽእል ኢና ናይዛ ጠፊእናያ ዝፀናሕና። Alright. Alright, S&P teacher. Well, S&P, yeah, John, S&P, welcome back. Okay. ካሽ ፍሎ፣ ኦኬ። ካሽ ፍሎ ኩሉ ሻዕ ኣሕዋት፣ ዓደ ህይወት፣ ካሽ ፍሎ ናብ ጅባኻ ዝኣቱ ጥረ ገንዘብ እዩ። እታ ካሽ ፍሎ ክትሕዝዋ ዘለሃኩም ሲ እዛ ካምፓኒ እዚኣ 500,000 ሸይጣ ንበላ። ኦኬ፣ then ካብ 500,000 400,000 ወፃኢ ገይራ ንበላ። እቲ 400,000 cost of goods sold፣ ነቲ 500 ንክሸይጥ ንብረት ተምፅኦ ሓደ ናይ ሰራሕተኛ ዶ ናይ ገዛ ኦፕሬቲንግ ኤክስፐንሲቭ ከዓ ኣለካ ክመፅእ ማለት። ኦፕሬቲንግ ኤክስፐንሲቭ ከዓ ናይ ገዛ ክራይ ዶ ናይ ሰራሕተኛ ዶ ናይ ባዕልኻ ደሞዝ ዶ፣ then ኣብ መጨረሻ ከዓ ናይ ታክስ ትኸፍሎ ዶ፣ ኣብ መወዳእታ 50,000 እንድሕር ሒዝካ እቲ 50,000 እታ ካሽ ፍሎ። ሪኢኻ ዶ? 500 ሰሪሕ ሸይጣሲ ኦልሞስት 450,000 ሲ ወፃኢ ኮይኑ ኣሎ። እቲ 50,000 ናብ ኢድካ ካሽ ፍሎ መፅያ፣ ንሳ ኢኻ ናብ ናትካ ናብ 1040 ናብ ፐርሰናል ታክስኻ ትኸይድ ማለት ንዓ ኢኻ ትፈል። So ባንኪ ይኹን ካልእ ይኹን ንዓ እዮም ዝርእዩ ክንደይ ካሽ ፍሎ ኣላ እዛ ካምፓኒ። ከምዛ ንሪኣ ፀናሕና ንኣብነት ተስላ ኢልና 1.3 ቢልዮን ካሽ ፍሎ ኣላ ኢልና። ተስላ ሲ ኩሉ ዝገበረቶ ዋላ 94 ቢልዮን ሸይጣ ምሽ ካብተን ገሊአን ንላዕሊ doesn't matter። እሱ ወፃኢአን ገለን ገለን ከይዳ ኣብቲ ኢንቨንተሪ ኣሎ፣ ኣብቲ ኣሰት ክድመር ዝኽእል እዩ። ኣብ መወዳእታ ግን ተስላ ክንደይ ከሲባ? 1.3 ቢልዮን። That's all we want። ብኣዮም ኢቫሉዌት ዝገብራ፣ ብኣዮም ባንኪ ልቃሕ ዝቡኻ፣ ብኣይኻ ንስኻ ከዓ ትሪኣ ማለት እዩ። ንሰን እንተን ናብ ጅባኻ ዝኣትዋ ንሰን ምስ ንስኻ እታ ቢዝነስ ካይገዛእካያ እንድሕር let's say ስሞል ቢዝነስ ኮይና፣ ንሰን እንድሕር ንስኻ ብደገኻ ነታ ቢዝነስ ካይገዛእካያ ተእትወን እንድሕር ኮንካ፣ ንምንታይ ኢኻ ትገዛእ እታ ቢዝነስ? ክትፈልጥ ኣለካ፣ ከተወዳድር ኣለካ ማለት እዩ። እዚ ኣብቲ ቢዝነስ ምስ ኣተና ግን እንዳፈለለና ክንከይድና። ካልእ ምስኡ ዝኸይድ ኣሰት ኣለካ፣ ኢንቨንተሪ። ክንደይ ይኾን ኢንቨንተሪ ኣለካ፣ ክንደይ ይኾን ንብረት ኣብቲ ገዛ ኣለካ ወይ ከዓ ኣብቲ ስራሕ ማለት እዩ። ንኣብነት ናይ በዓል ተስላ ብዙሕ ኢንቨንተሪ ልዕሊ 36 ቢልዮን ነይሩ። ሓደ ኢንካምካ እዩ፣ ሓደ ገንዘብካ እዩ፣ ናቱ ቫልዩ እዩ ማለት እዩ። So that's how cash flow ማለት እዩ works። S&P, let me see, S&P, NP index. All right, S&P. Compare ምስ ሮሰል ንክንገብራ actually። Well, ኢንደክስ እንዲ ኢንደክስ ምስ ኢንደክስ ኢና ሸር ክንገብራ። Right, let's get it right. So look, this S&P, by the way, today is grow by like 5477.90. That's good. So S&P ምስ መን ኢኻ? ንኣብነት ምስ ዳው like ኢንዳስትሪ ምስተን ኢንደክስ ዝኾነ ኢኻ ኮምፐር ክትገብራ ትኽእል። Well, this is how እዚኣ ኣብዚኣ ሕብሪ ኣላታ ነልኩም። እዚኣ ዳው እያ፣ like እዚኣ ከለር እዚኣ፣ እዚኣ ከዓ ብሉ ማለት እዩ። እዛ ብሉ ከዓ S&P። ስለዚ S&P ዶ ዳው ግሮው ይገብራ? So this is how technically ከምቲ ናይ ሲንግል ስታክ ኣይምፀልና እዚ ኢንደክስ፣ by the way፣ በይኑ እዩ ከምዚ እንዳገበረ እዩ ዘምፀልና። ስለዚ still S&P is doing great። ኣብዚ ግን ሎማዓንቲ by as of today Dow is up but S&P is a little down. So this is how we can compare. ናዝዳክ እውን ክትእትዋ ትኽእል ኢኻ ምስኣ ሳልሰይቲ ናዝዳክ፣ ሰለስቲአን ከተወዳድረን ትኽእል ኢኻ ኣሕዋት። So Nasdaq is the way the best ኣብዚ ግዜ እዚ ማለት እዩ። So ማክሲማም ክንብል ንኽእል ኢና 5 years እንድሕር ከይድና፣ ኣብ 5 ዓመት ስመንያ ሃየስት ከይዳ እንተኢልካ፣ look this, who's this, my friend? Look, ሰለስቲአን ማለት እዩ። ናዝዳክ, right? Nasdaq is doing great. So ንስኻ ኣብዚ ትኸፍሎ ገንዘብ እዚ እዩ ማለት እዩ። ንሓንቲ ከባቢ like ብሊሚት ኢኻ ትገዝእ። ኣብ ኢንደክስ ክትገዝእ ከለኻ ብገንዘብ ኢኻ ትገዝእ፣ ብሸር ኣይኮንካ ትገዝእ። ETF ኣይኮነን እዚ። Let's say ንስኻ like 1000 ቅርሺ ኣለኒ፣ 10,000 ኣለኒ፣ ናዝዳክ ክገዝእ ክትብል ትኽእል ኢኻ። ከምኡውን S&P፣ ከምኡውን ስፓይ ማለት። Somehow ሊሚት ኣለካ። ገሊኡ 3000 የብለካ እዩ፣ 3000 ዶላር ሚኒማም ኣሎ። ኣብ ገለ ኣብ በዓል ቬንጋርድ እንድሕር ኮይኑ ከምኡ እዩ። ኣብ ገሊኡ ግን ኣብ በዓል ፊደሊቲ እውን you don't need it. So እተን ኢንደክስ እንድሕር ከተወዳድረን ኮንካ this is how we can ተወዳድረ ማለት እዩ። So ክንደይ ግሮዊንግ ገይረን ማለት እዩ ብሓፈሻ ናይ 5 ዓመት ተሪኢኻን this is the maximum 5 years ማለት እዩ። Look, this is 5 years ተሪእና ሲ ኣበይ ነይረን ራእይዎም። ቅድሚ ኣብ 2020 ኣበይ ነይረን ራእይዎም። S&P 2800 ኣብዚ ንህለኩም። እዚ ጠምቱ ንስኻትኩም ኣሕዋተይ፣ ምሽ ኣለኹ፣ እዚ ጠምቱ፣ እዚ ዋጋ እዩ። ኣብዚ ጠምቱ፣ ሕጂ ክንደይ ተቐይሩ ኣሎ። ኣብዚ ተነይረን ራእይዎ። ንኣብነት S&P 2700 ነይራ፣ ዳው 23,000 ነይራ፣ እነ ናዝዳክ 7000 ገለን ነይራ። So ኣብዚ ግዜ እዚ እንድሕር ቀፂልካ ከይድካ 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 ሃይ ነይረን ኣብ በዓል 2022 ማለት። Still look this right now, still higher, right? 30 ገለን ሽሕ፣ 39፣ ኣብዚ 39 በፂሓ ነይራ፣ 36 ነይራ ኣብ 2021 ሲ ኖቨምበር ይዝከሮ እየ ኣነ። ኣብዚ ኢና ዝወፀናሉ ማለት እዩ። ኣብዚ ሬት ካት ክገብሩ እዮም ምስ በሉና ሲ ኣብዚ ሸጥና ኢና ንሕና። ኣነ ጀሚርካ ኣብዚ ኣብ ስታከይ ኩሉ ኣብዚ ሸጠ እየ፣ ምክንያቱ ፕሮፊት ረኺብና ኢና ካብዚ። So right ኣብዚ እቲ ሃየስት ነይሩ 4600 ነይሩ ኣብ 2020። እንተዘይንሸጠ ነርና ባይናው ሲ ምወሰኸ። ግን ብሶኬ ተመሊስና ከዓ ኣቲና ኢና ኣብዚታት ማለት እዩ። ፀገም ዝበሃል ኣይኮነን። እንታይ ኣብዚ ዘለኹ be smart። ኣብዚ መዓስ ትገዝእ መዓስ ትወፅእ እውን ከተፅንዕ ኣለካ። ስለምንታይ ኢኹም ወፂኹም ደስ በለ እንተልካ ንኣነ ኦኬ ክንሸጦ ከለና ንሕና ኦኬ ሪች ፌደራልስ ኢንተረስት ክቆርፁ እዮም ምስ በሉና ስታክ ማርኬት ዳውን ከም ዝኾኑ ፈሊጥና ኢና። ናይ ግድን ሽዑ ወፅና ሸጥና ከሲብና ማለት እዩ። ን ሽዑ ኣብቲ ዳውን ኮይኑ ኢልና ዝሓሰብና ኢኻ ባራም ኮይኑ ኢልና ከዓ ተመሊስና ከዓ ኣለና ማለት። ስቲል ተመሊስና ንምለስ ኣለና፣ ኢንቨስት ንገብር ኣለና። ን ሽዑ ሕጂ ከዓ ኣብ መሊሱ ሃይ እንዳኾነ ዝኸይድ ተስፋ እዩ ዘለና ማለት እዩ። ፈደራሊስት እንዳቐፀሉ እዮም ዝቕፅሉ ዘለዉ። እቲ ምውሳኽ ኣቋሪፆም እዮም፣ ሕጂ ናብ ምቑራፅ ገፆም እዮም። ሕጂ ተስላ ክኸይድ ዶ ያ ሳምሃው ዳውን ክንርኢ ንኽእል ኢና። ሞስትሊ ግን ናይ ሪል እስቴት ተዘይኮንና ቁሩብ ክንርኢ እምበር ሕጂ ናይ ስታክ ኦልሬዲ ኮንትሮል ገይርዎ ማለት እዩ። ስለዚ እንታይ ኢና ዘለና ኣብዚ ግዜ እዚ ወፂና ኢና፣ ተመሊስና ከዓ ኣቲና ኢና፣ ኣብ ሰዓት እዚ ኣብ ስታት እውን ኣቲና ኢና። ሸኻ ንቕፅል ኣለና ማለት እዩ። በብዓቕምኻ እንዳ ክትገብር yeah, this is how it works. So which one is the best? Nasdaq is the best, right? ናዝዳክ ኣብዚ ዓመት እዚ ኣብዚ 5 ዓመት ሪኦ ኣሎ 157.47 ግሮዝ ገይራ ማለት እዩ። እነን ዳው 47.10፣ እነን S&P 86። Look this፣ እንድሕር መቒልካዮ ነዚ ንሓሙሽተ እዚ እንድሕር መቒልካዮ ናይ ዓመታዊ ክትረኽቦ ትኽእል ኢኻ ማለት እዩ። This is the profit, the መክሰብ ማለት እዩ። So don't see my calculator in here. እዚአን እንድሕር መቒልካየን this is how it can ማለት እዩ። Okay, so መን ንመን ንመን ትወዳደር ክንፈልጦ ክንክእል ኣለና። So እዚ ናይ ኤውሮጳ ይመስለኝ። S&P Russell, Nasdaq is the most common. Okay, I think that's all. ጀን ሓወይ ንሳ ይመስለኒ። You can control ብኸምኡ። Alright፣ ኣሕዋት ክትነዊሕ ብላ እንታ ቪድዮ ጠፊእና ስለ ዝቐነና ኢና ሰላም ንምባል ኢና መፂና ኣለና ንምባል እዩ። ስለዚ ኣብ ቀፃሊ ክንከይድ ኢና ክንቅፅል ኢና። ሓበሻ ኤዱኬሽን። Yes, don't forget to share. ኩሉ ሻዕ ክዓቢ ኣለዎ። 20,000 ክትበፅሕ ኣለዋ። By the way እዛ ኣብዚ ዓመት እዚኣ 20,000 ክትበፅሕ ኣላ። ኒውስ by the way ተስላ ስለምንታይ ሃይ ከይዳ መሲልኩም ሎማዓንቲ? Let me go to Tesla. Tesla, Tesla, Tesla. What is Tesla? Tesla compared to መወዳድርቲ ናይ ተስላ ካምፓኒ። Hope this one, right? I hope this one. Look this. So Tesla and then Rivian ማለት ካምፓኒ እዚአን ክልተ ናይ ኣውቶማቲክ ናይ መኪና mostly. Am I in the right side? No, this is should be. All right, this is should be not that one. All right. So ሎማዓንቲ ትሪኦ ኣለኹም ሪቪያን ሎማዓንቲ 23.24 ኢንክሪዝ ገይራ ማለት there was a cash flow in ማለት እዩ። So እዚአን ክልቲአን ናይ ሜካኒክ እየን፣ ኣውቶ መካኒክ እየን። So why Tesla is grows is because they got cash for the Rivian today. ካሽ ነዚ ሪቪያን ስለ ዝተረኸበ ጥራሕ እዩ። ስለዚ ራእይዎ ኣሕዋት፣ ናይ ሪቪያን was great፣ 23.24 ግሮዝ ስለ ዝገበረ ንተስላ ከዓ ናታ መወዳደርቲ ካብ ዝኾነ ንዓ ኣለኪሞ። That's why Tesla is like about 996 ወይ ከዓ 4.81 ግሮዝ ዝገበረት ማለት እዩ። So in detail ናይ ሪቪያን እንታይ ዓይነት ካሽ እዩ ገለመለ ኣፕዴት የብለይን። I have to read a little bit፣ ግን this is how why Tesla is grows today ማለት because of Rivian. Rivian is got some cash ማለት ገለ ገንዘብ ስለ ተረኸበ እዩ። ካልእ earning per share ተሪእናዮ ናይ ተስላ 3.1 እዩ። ናይ ሪቪያን is negative 5.77. It's not፣ ኣይትመርፆን ኢኻ፣ ተመራፂ ይኮነን። ግን እዚ ካሽ ዝረኸበቶ ሎማዓንቲ ወይ ከዓ ኣፕዴት ዝገበራ ግን it's a good company። እዚ what you can do is, let's say ትሬደር ማለት እዩ። ትሬድ ንምግባር ትማሊ ብዛዕባ ኒውስ ነይሩ፣ ኣጋጣሚ ኮይኑ ቢዚ ስለ ዝቐንኹ ጋሽ ስለ ዝነበሩ እዩ እምበር እንታይ ዓይነት እዩ እንታይ እቲ ኒውስ ገለመለ ኣየንበብክዎን ዘለኹ እምበር ትማሊ ተስፋ ነይርዎም ንሎማዓንቲ ማለት። That's why ትማሊ ተዘንባ ነይረ ገለ ምበልኩም መፃኹ ማለት እዩ፣ ኣየንበብክዎን። So that's why ንእሽተይ ሰሚዐያ ሎማዓንቲ ንግሆ እውን። This is why how it is 23.24% ኢንክሪዝ ገይሩ። ንስኻ ትሬድ እንድሕር ገብርካ ሎማዓንቲ ሲ ኣብዘን ክልተ ካምፓኒ እንድሕር ገዚእካስ you blow it out yourself, my friend. By today's date ሎማዓንቲ 23.24 and then Tesla is 4.81 ማለት። This is a great one. This is ተመወዳደርቲ ዝበሃላ ኸ እዚአን እየን ማለት እዩ። So yeah, this is ኩሉ ከም ዝረኣናዮ ከም ሲ ኢንካም ስቴትመንት፣ ባላንስ ሺት፣ ኩሉ ናይ ኩሉ እዩ ዘምፀልካ፣ ካሽ ፍሎ ዋላ PE ratio፣ ማርጂን and then earning፣ equity return፣ ownership ኩሉ እንዳምፀ እዩ ዘምፅእ ማለት እዩ። That is all, that is all, guys, and then this is all we have. I think the, oh yeah, all right, thanks, Fache. That's great. Yeah, I think so. Yeah, okay. እቲ ቮልክስዋገን ኢንቨስት ኣብ ቴስላ ገይሮም 5 billion ኣሎ። I know cash, there is some cash ከም ዝመጣ ይፈልጥ እየ። Who did it that? Thank you, thank you, Fache. That's what it is. Thank you. I didn't see that ምክንያቱ ፕሩፍ ኣይገበርኳን። ስለዚ ለኸ ናይ 5 ቢልዮን እንድሕር ካሽ ረኺቦም ወይ ከዓ ሸራ እንድሕር ገዚኦማ፣ so that's why Tesla is coming up. That's why, yeah, Rivian is coming up. Thanks ፋጨ። So this is how። ስለዚ ሕጂ ትማሊ ኒውስ እንድሕር ይመፅ ነይሩ፣ እንድሕር ኣብ ትሬድ ትገብር ኮንካ፣ this is how ኣነ። Thanks ፋጨ። That's why we want ሓበሻ ኤዱኬሽን። ኩሉ ሻዕ ንሕና ዘይከነብቦ ንኽእል ኢና፣ sometimes busy፣ ግን ከሊእኩም ከም ዝተገርኩምላ this is what our problem could be solved ማለት እዩ። ናይ 5 ቢልዮን እንድሕር ትገዛእ ኣሊኻ ኣብኡ ሲ this is a big invest. That's how it is. Thank you ፋጨ። All right, thanks ኣሕዋት። We are good to go. ኣብ ቀጻሊ ክንራኸብ፣ and then thank you. Let's move forward. Don't forget what? To invest. Don't forget to invest. Personal finance ትወስድላ እንደልና ግን things are changing ኣሕዋት። Things are changing. So don't forget to invest. Yeah. All right. Thanks ፋጨ። Thanks everybody. All right. Bye bye.